ሰላም ኣሕዋት፣ ሎሚ ኸ እንታይ እዩ ዝበሃል ዘሎ? ምስ ኩሉ ግን ሰላም እንደሊ ኢና ኣፍሊጥና። ምስ ኩሉ፣ ምስ ኤርትራውን ሓዊስካ ማለት። ካሊእ ተንኮል ተዘይሃልይዋ ናብ ምስ ኩሎም ጎረባብትና ሰላም ክንገብር ኢና እናተባህለ እዩ። ንኤርትራ እውን ሰላም ስለ ዝበልኩም፣ ምስ ፋኖ እውን ሰላም ስለ ዝበልኩም፣ ሰላም ኢና ንሕና እንደሊ ዘለና። ኢሳያስ ኣፈወርቂ ድማ ካብ መለስ ዜናዊ ዝሓሸን ብሉጽ መራሕን እዩ እናተባሃልና ኢና። ግን ምስ ኢሳያስ ዝወዳደር ኣይኮነን። ነዚ ተራ ዓዲ ይሃቦ፣ ሰላም ኣይሃቦን መለስ። ማዕበል ድማ ኣወል ስዒድ ተራ ዩቱበር እዩ፣ ከም ካሊእ ሰብ ኣይትርኣይዎ እናበለና እዩ። ኣወል ኢልዎ መንግስቲ ኢልዎ፣ ኣወል ውልቀ ሰብ እያ፣ ግደፉና። ዋዕ! ተራ ዩቱበር እዩ ከማኹም። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ መድላው ተተመቺኩም ሳብስክራይብ እና ላይክ ምግባር ከይትርስዑ ብክቡራት ቤተሰብ። ሰናይ ምክትታል። ኣሕዋት፣ ናብ ስሩዕ መደበይ ክወስደኩም፣ ዶክተር ደብረጽዮን ዝሃቦ መግለጺ ኣሎ፣ እስኪ ሰሚዕና ንመለስ። ምስ ኩሉ ግን ሰላም እንደሊ ኢና ኣፍሊጥና። ምስ ኩሉ፣ ምስ ኤርትራውን ሓዊስካ ማለት። እዚኣ ናብ ስግኣት ክትቕየር ምንም ነገር የለን። ካሊእ ተንኮል ተዘይሃልይዋ ናብ ስግኣት ተቐይር ነገር የለን። ሰላም ኢና ንደሊ። ካልኦት እውን ሰላም ይግበሩ። ልዕሊ ኩሉ ንሕና ግን ከም ትግራይ ግን ሰላም ንግበር ኢና ዘለና። እዚኣ ብካሊእ ብዝተፈላለየ ነገር ክትትርጎም እሱ ኣይግባእን እዩ ዘሎ። ዘትርጉም ነገር የብላን። ልዕሊ ሰላም ደኣ እንታይ ኣሎ? ትግራዋይነት ልዕሊ ሰላም እንታይ ይደሊ ሕዚ? ሓዊ እንታይ ልምዓት እዩ ዝደሊ? ሓዊ እዩ ዝደሊ። እዚ ከም ኤርትራውን ሰላም ስለ ዝበልኩም፣ ምስ ፋኖ ሰላም ስለ ዝበልኩም፣ ምስ ካልኦት ሰላም ስለ ዝበልኩም፣ ዝኾነ ነገር ኣለኩም ዝበሃል፣ ዝኾነ ነገር ዝሓልዎ ካሊእ ኣካል እምበር እኛ የብልና። ኣሕዋት፣ ትሰምዑ ኣለኹም ዲኹም? እዚ ሰላምሲ፣ እዚ ጽምዶ ምስ ኤርትራ ኾነ ምስ ፋኖ ማለት እዩ፣ ብምንም ዓይነት ብተንኮል ብኸፉእ ነገር ክትሓስብዎ የብልኩምን። እቲ ጽቡቕ፣ እቲ ቀጥታዊ መስመር ዝኾነ ሰላም ደኣ እምበር ካሊእ ደሊና ኣይኮና እናበለ ናይ ዶክተር ደብረጽዮን፣ ምናልባት እቶም ካልኦት፣ እቶም ከምኡ ዝሓስቡ ዘለዉ ሰባት ካሊእ ዓይነት ሓሳብ ዘለዎም ደኣ እምበር ንዓና ኣይገልጽ እናበለና እዩ። እስኪ ነወዳእዮ። ናብ ስግኣት ዘእቱ ምንም ኣይኮነን። ሰላም ምግባር ስግኣት ኣይኮነን። ምስ ኤርትራ ምስ ካልእ ሰላም ሞየ ካሊእ መደብ ተልዩካ ካሊእ ዘረባ እዩ። ሰላም ኢና ንሕና እንደሊ ዘለና። ስለዚ ንሕና ንጽበ ክኾን ኣለዎ እውን ንብሎ ሰላም ዘስግእ ስለ ዘይኮነ ኩሉ ንሰላም ይስራሕ። ኩሉ ካብ ማእኸላይ መንግስቲ፣ ካብ ፌደራል መንግስቲ ንሕና እውን ነጽበ ሰላም ክጠናኸር፣ ምሳና ዘላ እውን ተጠናኺራ ክትሰርሕ። ሓንቲ ኣልዒልናዮ ነይርና፣ እታ ስምምዕነት ፕሪቶርያ ክትትግበር፣ ህዝብና ናብ ቦታኡ ክምለስ። ስለዚ ምስ ኤርትራ ካብ ዝግባእ ንላዕሊ ከም ዝተባሃለ ይለዓል እዩ። ኩስቶ ወዲ ኩስቶ እናተባሃለ እውን ብዙሕ ነገር ይበል እዩ። ንሕና ሰላም፣ ከም ህዝቢ እውን ሰላም ኢና ንደሊ፣ ሰላም ክጠናኸር ኢና ንደሊ፣ ኩሉ ንሰላም። ንሳቶም እውን ሰላም ንደሊ ኢና ይብሉ ኣለዉ። መጎነጽ ምትራፍ እኮ ጽቡቅ እዩ። ከነርእየኩም ኢና እዩ ክኾን ዘይብሉ እምበር፣ ንሕና ሰላም እናበልና ንሶም ሰላም ኢና ንደሊ። ምስ ትግራይ ንሕና እውን ኣይንደልን፣ ግጭት ኣይንደልን፣ ዝተረጋግአ ከባቢ ክኾን ኢና ንደሊ ከዓ በሉ፣ ንኣና ጽቡቅ እዩ። ንሕና ሰላም ምስ ኩሉ ንደሊ ኢና ኢልና ኢና። ምስ ኩሉ። ምስ ፌደራል መንግስቲ ያው ስምምዕ ገይርና ኣለና። እታ ስምምዕ ፕሪቶርያ ናብ ተኹሲ ደው ኣቢላ ናብ ዝተማልአ ሰላም ክትስግርና ኢልና ተፈራሪምና ኣለና። እቲ ውግእ፣ እቲ ናይ መኸተ ናይ ጀኖሳይድ ውግእ ምስ ሓደ ወገን ኣይኮነን ነይሩ። ዋላ ዓድታት እውን ወላ ግን ምስ ዓድታት ንሕና ብቐጥታ ዘራኸብ የብልናን ብስምምዕ። ምስ መንግስቲ ኢትዮጵያ ኮይኖም ስለ ዝመፁ ማለት እዩ። ጎረባብትና ከዓ ግን እኒሆኑ ዓዲ ይኹን ኣይኹን። ሓደ እቲ ሰላም ጎንፅስ ይትረፈና። ዝሓለፈ ጎንፂ ነይሩ፣ ንሱ ብኣግባቡ ይተኣለ። ስርዓት ኣሎ፣ ብስርዓት ክእለ እዩ። ንሱ ከም ዘለዎ ጌርና፣ ሕዚ ግን ናብ ጎንፂ ይምእቶ እዩ። ሕዚ ግን ሰላም ኢና ንደሊ፣ ክንሓዊ ኢና ንደሊ፣ እግርና ክንተክል ኢና ንደሊ። ልዕሊ ኩሉ ግን ህዝብና እኮ ናብ ቦታ የእተና ኢና ንብል ዘለና። ኣብዚኣ ሓዙለይ ኣሕዋት፣ እቲ ልዕሊ ኩሉ፣ እቲ ቅድሚ ኩሉ ፕራዮሪቲ ክወሃቦ ዝግባእ ነገር እንተሃለወ፣ እቲ ፈቐዱ ሓሳረ መከራ ዝበጽሖ ዘሎ ህዝብና፣ ኣብ ስደት፣ ኣብ ተፈናቒሉ፣ ኣብ ኬንዳ ተጸሊሉ ዝርከብ ህዝብና ናብ መረበቱ ንኽምለስ ኩላትና ንጻዕር። ዶክተር ደብረጽዮን እውን ኣብዚ ነገር እዚ ይብል ኣሎ። ያው እስኪ እቲ ዝፍጸም ነገር ከዓ ሓቢርና ንሪኦ ክኸውን እዩ። እቲ ሰላም ማንም ኣይጸልኦን። ኩሉ ሰብ ደላይ ሰላም እዩ፣ ፈታዊ ሰላም እዩ። ምስ ኤርትራ ኮነ፣ ምስ ኣምሓራ ኮነ፣ ምስ ካሊእ ኮነ፣ ምስ ኩሉ ማሕበረሰብ ሰላም ኢና ንደሊ እዩ ዝብለና ዘሎ። እስኪ ደሓን። ናብ መረበቱ ዘይተመለሰ ኢና ንብል። ኣብ ከምዚ ዓይነት ኩነታት ይትረፍ ምስ ሙሉእ ዓቕምኻ እውን ኩናት ኮይኑለን። ሕዚ ንብል ዘለና ሰላም ምስ ኩሉ ዋላ ንፈራረም ከምቲ ናይ ስምምዕነት ፕሪቶርያ ምስ ኩሉ ግን ሰላም ንደሊ ኢና ንብል ምስ ኩሉ ምስ ኤርትራውን ሓዊስካ ማለት እዩ። እዚኣ ናብ ስግኣት ክትቕየር ምንም ነገር የለን። ኣብ ቅድሜና ንቕምጣ እታ ሰላም ትረክብ ደጋጊምና ኢና ንስምረላ። ከምኡ ክኸውን እውን እዩ እቲ ምዕዳን ድሌትናን ከምኡ ዓይነት ትምኒትን ድሌትን ኢና ንሰምዕ ዘለና። እዚኣ ምትኻት ተድልየና ኩሉ እውን እዚኣ ይሓግዝ። ንኩሉ ግን ዝጥሕ ይኸውን ዘለና ሰላም ዘይኮነ ክኸውን ማሕዘና ናብ ቦትኡ ይመለስ ኢና ንብሎ። እወ ኣሕዋት፣ ሰላም ጽቡቕ እዩ። ኩሉ ሰብ፣ ኩሉ ፍጡር ሰላም ይደሊ። ንሕና እውን ሰላም ንደሊ። ምስ ኩሎም ጎረባብትና፣ ኣሕዋትና፣ ምስ ኩሎም ሰላም ኢና ንደሊ። እሞ እቲ ሰላም ዘላቒ ኮይኑ፣ ውሑስ ኮይኑ፣ ኣብ ዕቤትና ዝነጥፍ ሰላም እንተኾይኑ፣ ኩሉ ኣይጸሎን። ኮዳስ ንሰላም ይዝምር ማለት እዩ። እሞ እቲ ሰላም ትብልዎ ዘለኹም ፍረ ፍሪኡ ክንሪኦ ከዓ ተስፋ ንገብር። እቶም ተፈናቒሎም ዘለዉ ወገናትና ከዓ ካብ ኬንዳ ኣውፂኹም ናብታ መሃሙቕ ዝኾነት መረበቶም ክትመልስዎም ተስፋ ንገብር። እዚኣ ተስፋና ኣሕዋት። እስኪ ንስኻትኩም ከዓ ኣብዚ ነገር እዚ እንታይ ዓይነት ርእይቶ እኒአኩም? እንታይ ዓይነት ስምዒት፣ እንታይ ዓይነት ትህቦ ኮሜንት ገለ ተሃልዩ ወይ ከዓ ካብ ናይ ዶክተር ደብረፅዮን ዝተዛረቦ ድዩ ወይ ከዓ ብዛዕባ እቲ ፅምዶ ኣመልኪቱ ገለ ማለት እዩ፣ ብዛዕባ ናቱ ትዛረብዎ ወይ ከዓ ዝኾነ ነገር ተሃልዩ ፕሊስ ኣብ ኮሜንት ኣቕምጡለይ፣ ቀፃሊ ንምለሰሉ ኢና። እና እሺ ደሓን፣ ሕዚ ከዓ ማዕበሊኖ ያው ኣወል ስዒድ ሲ ተራ ዩቱበር እዩ፣ ከማኹም እዩ፣ ምንም ስለ ንሱ ነገር ገለ ይብለና ኣሎ። እስኪ ደሓን ንቐፅል ንስማዓዮ። ኣወሊኖ ምስሉ ኣወል ውልቀ ሰብ እያ ደጉና ዋ ተራ ዩቱበር እዩ ከማኹም። ዋ ሱሩም ዛወረ ዶ ገለ መለ ተጋጊ ኣወል ዝገበረ ኣብ ጌጋ ሸኺልኩም ቀኑ ኣብ ጌጋ ጌጋ ዓቢ ጌጋ። ዓዲግራት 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 ኢልኩም ዓዲግራት ኢልልልል ኢልኩም ጃስማ ጥራሕ ሓሪኹም ሽዑ በይ ኮይና ጾረና መፅያ ካብ ጾረና ከዓ ኣስመራ ፋይናንስ መፅያ። ዋ። ንመንግስቲ ኤርትራ ዲኹም ሓሳብ ክትህብዎ? ተዋሪድኩም ኣዋሪድኩም ንዕኹም ስፍፍ ኣብልዎ። ስፍፍ ናይ ኣባ ተክለ ሃይማኖት ዓብዪ ጌጋ ነሩ ንዑ ክንእርም ንሕና ክንደይ ተካል ቀኒና ድሕሪ ከምዚ ማለት ሓቢርና ተሰዊርና ሕጂ ኸ ከምዚ ኣነ ገድፈኩም እየ ስነ ስርዓት ገሩ። ኣሕዋት ስነ ስርዓት ገሩ ፕሊስ። ማዕበሊኖ ብጣዕሚ ይናደድ ኣሎ። ኣወል ስዒድ ሲ ተራ ዩቱበር ከማኹም እዩ። ንሱ ዝበሎ ነገር ኩሉ ኣይትእመንዎ፣ ኣይትግበርን። ቅድሚ ሕዚ እውን ብዙሕ ነገር ተጋግዩ ዝነበረ ሰብ እዩ ገለ እዩ ዝብለና ዘሎ። ንሕና ግን ኣብዚ ነገር እዚ ክንሓቶ ወይ ከዓ ክበርሀልና ዝደሊ ነገር ተሃለወ ሲ ኣወሊኖስ ማዕረ ክንደየና እዩ ተራ ዩቱበር ተዝኸውን ሲ ክሳብ ዛላምበሳ ድዩ እቲ ንሶም ዝብልዎ ወይ ከዓ ኣብ ካሊእ ቦታ ዝሮ ዝሮ ፖለቲካዊ ትሕዝቶ ዘለዎ ነገራት እሞ ከዓ በቲ ህልው ኩነታት ዝፍጠር ሲ ብዛዕባ ክንድኡ ዝኣክልስ ክንደየናይ ፅምዶ እዩ ክፈጥር ዝኽእል ተራ ዩቱበር ብቻ ተዝኸውን ነይሩ ማለት እዩ። እዛ ነገር እዚኣስ ኩላትና ነስምረላ ይግባእ ማለት እዩ። እስኪ ደሓን ንቐፅል። ወዲ ተኣሲሩ ዝነበረ ወዲ ንእሳት መቼ ይውድድ ነበረ። ኣነስ ንውልቀ እየ ይብል ኖ ኣነሲ ንውልቀ እየ እኮ ከይደ ኢሉ ህወሓት ንምንታይ መን ፍቓድ ሂብካ ኢላስ ኣፈራሪሖምኒ ንውልቀይ ከሰል ዓርኪ ኩሉ ሰብ ይኹን ንውልቀይ ሃገር ብምልእቲ ሃገር ምስ ክልል እኳ ከይኮንስ ምስ ውልቀ ሰብ ምስ ክልል ይሕረና እዩ ምስ ውልቀ ሰብ ከዓ ይስውረና እዩ። ምስ ኣነ እኮ ብውልቀ እየ ከይደ ኢሎም ሲ ሓደ ውልቀ ሰብ ሲ ሃገር ብምልእትስ እኮ ነይራት በጣም ተፀሚድና ኢና ብርኪ ተፀሚድና ብርኪ ተፀምዳ ክጥዕም ቤተክርስትያን ካብ ፀጋም ደቢልና ወይ እንታ ክንደይ ጥዕም ዝፅምዶ ሓደ እዩ። ኣቐዲምና ብኻ ተፀሚድና ከም ዓዲ እንዴና ከም ዓዲ በዓል ዓዲ እንዴና ዋ ኣንተ ዝፅምዶ ዝተመችእና እዩ። ክንደይ ሄክታር ኢና ክንሓርስ እንግዲህ ተፀመድ ሓደ ብውልቀ መፂእካ እናበለካ ውድብ ኣይጠቐሰ ኣብዚ ናይ ግና ኣይጠቐሰ ውልቀይ። ይገርመኩም እዩ። እስኪ መጀመርያ እንታይ እናበለ ነይሩ መሲልኩም ማዕበሊኖ ሲ ኣወል ስዒድ ሲ ተራ ዩቱበር እዩ ውልቀ ሰብ እዩ ከማኹም እዩ እናበለና ዶ ነይሩ። ሕዚ ከዓስ እዚ ልፍዓተይ ተስፋ ዝበሃልስ ብግለ እዩ መፂኩም። ስለዚ ብግሉ ዝመፀና ሰብሲ ከመይ ገይሩ ምስ ሃገር ፅምዶ ክፈጥር ይኽእል ገለ እዩ ዝብለና ዘሎ። ኣወል ስዒድ እንድሕር ውልቀ ሰብ ኮይኑ ዳሞ ምስ ሃገር እኮ ኣይኮነን ተራኺቡ ማለት እኮ ልፍዓተይ ተስፋ እውንስ ምስ ሃገር ምስ ኩላትኩም ኣይኮነን ምስ ኩሉስ ኣይተኾነን ተራኺቡ እዩ ብናቱ ፐርስፔክቲቭ ማለት እዩ። እስኪ ብቻ ነፍሸይ ማዕበሊኖ ሕጉስ ከም ዘይኮነ ዘርእዮ ነገራት ኣሎ። ግን እቲ ፅምዶ እቲ ካሊእ ነገር ግን ብዙሕ ርእይቶ እናተዋሃበሉ እዩ ብካልኦት እውን ማለት እዩ። እስኪ ደሓን ሕዚ ከዓ ከሕልፈኩም እሞ ልፍዓተይ ተስፋሲ እንታይ ድዩ ዝብሎ ኣሎ መሲልኩም ሕዚ? ፕሬዚደንት ኢሳያስ ሲ ካብ ጠቅላይ ሚኒስትር መለስ ዜናዊ ዝበለፀ መራሒ እዩ ይብለና ኣሎ እሞ ንስማዕ እስኪ። ኢሳያስ ከመይ ዓብዪ መራሒ ዘይኮነ? ብሉፅ መራሒ ድዩ ዝብል ግን ካሊእ ጉዳይ እዩ። ኣብኡ ትከራኸር፣ ኣብኡ ትከራኸር። ኢሳያስ እንታይ ዓይነት መራሒ እዩ ካሊእ ጉዳይ እዩ። ግን ዓብዪ መራሒ እዩ። ፊኒሽ፣ ትውዳእ። በቃ ፑቲን ላይ ዓብዪ መራሒ እዩ። ጂንፒንግ ዓብዪ መራሒ እዩ። ሰርጌይ ላቭሮቭ ዓብዪ መራሒ እዩ። ኢሳያስ ዓብዪ መራሒ እዩ። እዞም መራሕቲ እዚኦም ግን እንታይ እዮም ተልካ ካሊእ ጉዳይ እዩ። ብኳሊቲ እዮም። ሊደርሽፕ ስታይሎም እንታይ ይመስል ኢልካ ካሊእ ጉዳይ እዩ። ኣሕዋት፣ እቲ ዕቤት ግን ብዓመት ድዩስ ወይ ከዓ ብኣመራርሓ ገለመለ ማለት እዩ? ስለዚ እዚስ እንታይ ኢኻ ትኽሕዶ? እዚ መለስ ብሉፅ መራሒ እዩ። ተረዲኻኒ? ዓብዪ መራሒ እውን ክኸውን ይኽእል እዩ። In terms of ንህዝቢ ትግራይ ዝሃቦ ነገር ግን ምስ ኢሳያስ ዝወዳደር ኣይኮነን። ንህዝቢ ትግራይ ዓዲ ኣይሃቦ፣ ሰላም ኣይሃቦን መለስ። ንህዝቢ ትግራይ ገባብል ኮይኖም ዝውሕጡ ብሔር ብሔረሰባት እዩ ኣሰልጢኑ መለስ። እንታይ ኢኻ ትብል እሞ? እዚ ጌጋ ድዩ? ጌጋ ኣይኮነን። ኣሕዋት፣ ሰሚዕኹም ኣለኹም ዲኹም? ነበር ጠቅላይ ሚኒስትር ናይ ኢትዮጵያ መለስ ዜናውን ኢሳያስን ኣወዳዲሩ ኢሳያስ ዝሓሸ እዩ፣ ቢያንስ እንተነኣሰ ንህዝቡ ሃገርን ናፅነትን ሂብዎም እዩ። መለስ ዜናዊ ግን ንትግራይ ክበልዕዋ ዝኽእሉ ብሔር ብሔረሰባት እዩ ኣሰልጢኑ ገዲፍላ እምበር ናፅነትና ይኹን ሃገርና ኣይሃበናን እዩ ዝብለና ዘሎ። ብዚ ሓሳብ እዚ ትሰማምዑ ዲኹም ኣሕዋት? ኣይትሰማምዑን? ኣብዚ ነገር እዚ ሲ ንእሽተይ ርእይቶኹም ክትህቡኒ ይደሊ ኣለኹ። ፕሊስ፣ ፕሊስ፣ ዝኾነ በቃ ዝኾነ ነገር ሲ ኣስተያየትኩም እስኪ ሃቡ እስኪ። ኣሕዋት፣ ሕዚ ከዓ ኦላ ዝብል ደርፊ ተለቂቑ ኣሎ ብድምፃዊት ሚለን ሃይሉ ማለት እዩ። ብጣዕሚ ብብዙሕ ሰባት እናተደመፀ እዩ። ሕዚ እኳ ኣብ ዩቱብ ኣብ ናይ ባዕላ ቻናል ለቂቓቶ ኣላ። እስኪ ንእሽተይ ቅንጭብ ኣቢለ ከስማዓኩም። ኦላ ዝበሃል ነገር እንታይ እዩ? ኣብዚ ሰሙን እዚ ብጣዕሚ ሚድያታት ተጨናኒቑ ቀንዩ። ሕዚ ከዓ ብዓብይኡ ብደርፊ ኣምፂኣቶ ኣላ ድምፃዊት ሚለን። ከመይ ሪኢኹሞ ኣሕዋት? ንቐፃሊ ከዓ ግሪን ዝብል ኣልበም ኢና ክንፅበ። ንፅል ዜማ ከምዚ ዘይሕዝን ኦላ ገለ ዘይኮነሲ ግሪን ዝብል ኣልበም ክንፅበያ ኢና ሚለን ሓፍትና። ከምኡ ይመስለኩም? ንሕና ንፅበ ኣለና ኢና። ይፅበ ኣለኹ እየ ብወገነይ። ኩላትና ግሪን ዝብል ኣልበም ንፅበየኪ ኣለና ዝብል መልእኽቲ ነመሓላልፈላ እሞ ከምዚ ዝረኣኹምዎ ከዓ ፅብቕ ዝበለ ሙዚቃ ክንሰምዕ ንኸውን ኢለ ይሓስብ። እስኪ ደሓን ሕዚ ከዓ ኣርቲስት ሉሊት ማለት እዩ ሓደ ነገር ክትብለና እያ። ካብ ኩሉ ነገር ዘጨነቓ ነገር እንታይ ከም ዝኾነ ተዛሪባ ኣላ። እስኪ ንስማዕ እያ። ኣብ ህይወትኪ እቲ ዝዓበየ ክብሪ ትህብዮ ነገር ግዜ እንተ ደኣ ኮይኑ ዘጨንቐኪ ነገር ግን እንታይ እዩ? ቦይፍሬንድ። ቦይፍሬንድ፣ ቦይፍሬንድ እዩ ዘጨንቐኒ ንቐፃሊ እያ ትብል ዘላ። ከመይ ማለት ዳ እስኪ? ከምኡ ኢለካ። ነና ሕጂ ሰብ ምልኣት ልቢ እንዲ ዝዛረብ ኩሉ ግዜ ኣብ ጨር ልብኺ ዘላ ቃል ካብ ሰንደኽያ እቲ ዘጨንቐኪ ቦይፍሬንድ ማለት እዩ። እወ። ይጨንቐኪ? ኖ፣ ኖ፣ ቦይፍሬንድ ደይ ደይኮንኩ ዝብለካ ዘለኹስ ግን most of the time ማለት ዝበዝሐ ግዜ ከምዚ ያው ኣውፅእያ። Too much attached ድኾን ኣነ ቦይፍሬንድ ኣብ ዝህልወኒ ግዜ በቃ ዋላ መሳርሕቲ እውን ኣስተብህሉ ይኾን እዮም። ከምዚ ምስኡ ጥራይ ከምዚ ዋላ ባዕልኻ ትዕዘቦ ትኾን ኢኻ ቶም እየ ኣብ ዘለንን ኣብ ዘይብለይን ግዜ ፍሉጥ እዩ ናተይ። ብጣዕሚ እየ በቃ ክሰርሕ ኣይደሊ፣ እዎ ክሰርሕ ኣይደሊ፣ ናብ ዝኾነ ቦታ ከምዚ ሻሂ ኣይደሊ፣ ዋላ ክሰርሕ ዝኾነ ሰሪሐ ቀልጢፈ እዎ ተሰሪሐ ከምኡ እየ ድኾን። ናቶም ንዓይ ዝበፅሑኒ ከዓ I think ከማዮም። ያ። እቶም ንዓይ ዝበፅሑ። ከምዚ ዋላ ኣብ ኣድህቦ ይመቓቐል እየ ኣነ ዲስትራክት ድኸውን እየ ገለ ብኸምታት እየ። ሉሊት ሓፍትና ዘጨንቓ ነገር ቦይፍሬንድ ከም ዝኾነ ነጊራትና ኣላ። ንሱ ናይ ባዕላ ፐርስፔክቲቭ ፅቡቕ ነገር እንድዩ። እቲ too much attached ምዃኑ ምስዚ ቦይፍሬንዳ እውን ፅቡቕ እንድዩ። ኣነ ግን ሲ ካብዚ ኣዘገራርባ ቃላታት ዝኾነ ንእሽተይ ኮሜንት ክህበሉ ዝደለኹ ነገር ኣሎ። እንታይ ድዩ መሲልኩም? ኣነ ኣብ ፍቕሪ ኣብ ዝኾነሉ ግዜ ዝብልና እቶም ንዓይ ዝበፅሑኒ ፍቕረኛታት ትብል ነገር ሲ እንድዒ ብቻ ንእሽተይ ርእይቶ ክህበላ ደልየ። ከመይ ማለት፣ ብዙሓት ፍቕረኛታት ድዮም ነይሮማ ኮይኖም ወይስ በብግዚኡ ዝሕደስ ፍቕሪ ድዩ እኒአዋ ኮይኑ ወይስ ትገድፎ ተቋርጾ ወይ ከዓ ትጅምሮ ገለ እዩ እኒአዋ ፍቕርታት? ብቻ እንድዒ ኣይሩኖ። እስኪ ደሓን ሕዚ ከዓ፣ በላሕ ቆልዓ እያ ብርግጽ። ሕዚ ከዓ ዝኾነ ብዛዕባ ስደት ዝተዛረበቶ ቃላት እውን ኣሎ፣ ንእሽተይ ደስ ዝብል ስለ ዝኾነ ኣምፂኤልኩም ኣለኹ። እስኪ ስምዑ። ካብ ምቕጻል በቃ ከምዚ ምሻሉ ኣብ ስደት ስለ ዘለኹ ገለ ኢልካ ብዛዕባ እቲ ሕማቕ ነገር ጥራይ እንዳሓሰብካ ወይ ከዓ ገለ ደይኮነሲ በቃ ኣብ ሓደ ምዕራፍ ኣምላኽ ኣብዚኣ ክትህሉ እዩ ኢልኒ ኣሎ፣ ኣብዚኣ ኣለኹ፣ ኣብዚኣ ከለኹ በታ ዘላትኒ ዓቕሚ እንታይ ክገብር እኽእል ኢልካ ምሕሳብ። በቃ፣ ከምዚ ኣብ ቅድሚ እግዚኣብሔርስ ከም ቆልዓ ምዃን ምሻሉ ከይፍጠር ይትፈልጥን ኢኻ። ማለት እታ ሕጂ ትበሃል ናው ትበሃል ነገር ጥራይ ኣብ ኢድና ዘላ እምበር ዝሓለፈ ክንመልሶ ንኽእል ኢና፣ ብዛዕባ ጽባሕ ከኣ ንፈልጦ ነገር የለን። ድሓር ከኣ እቲ ሕጂ ትጭነቖ ዘለኻስ ንሕጂ ከኣ እዩ ዝወስደልካ እምበር ንጽባሕካ ዝቕይሮ ዋላ ሓንቲ ነገር የለን። እወ፣ ሉሊት ሓፍትና ባይዘወይ ብጣዕሚ እየ ዘድንቓ፣ ብጣዕሚ ንፍዕቲ ኣርቲስት እያ። እና ካብቲ ትብሎ ዘላ ቃላት እውን ያው ንእሽተይ ተማሂርኩም ከም ትኾንኩም ኢለ ተስፋ ይገብር። ኩሉ ግዜ እቲ ድፍረታ፣ እቲ ትብዓታ፣ ካሊእ ስራሕትታታ ብምሉኡ ብጣዕሚ ጽቡቕ እዩ። ከምህር ዝኽእል ነገራት ኣለዋ። እና ያው፣ እስኪ ደሓን ብዛዕባ ናይ ሉሊት እዚ ካብ በልና ብዙሕ ከኣ ከይኮነና ምልፍላፍ ማለት እዩ። ብዛዕባ ናይ ዕኑዱ ነገራት እስኪ እንታይ እዩ ዝፍጠር ኣሎ? ንምንታይ እዮም ራን፣ ጉየ፣ ውጻእ ገለ እናበሉ ብጣዕሚ የፈራርሕዎ ኣለዉ። ንሱ እውን ይበኪ ኣሎ፣ ይነብዕ ኣሎ። እንታይ እዩ ተፈጢሩ እስኪ ንርኣዮ። የለን፣ ወላ ሓደ ነገር የለን። ተሓሳረ ገለ ዝበሃል የለን። ወላ ሓደ ነገር የለን። ኩሉ ወላ ሓደ ነገር የለን። በዚ ሓፂር ዘሎ ወላ ሓደ ነገር የለን። ኦይ፣ ንብለካ፣ ግደፈ ወደ ማዕረ። ኣጆኻ፣ ክብረተይ። ክብረት ዘይብልኩም ይሓብኩም። ሓሰውቲ፣ ሓለይቲ ደንቀጽቲ መሲልኩም ንዓይ ካልእ ትሓስቡ ኣለኹም። ዋላ እቶም ካልእ ሰባት ከምኡ እዮም እዞም። ክጽለለልኩም እየ ኣነ። ኣታ ሓወይ፣ ኣጆኻ። ኣሕዋት፣ ዋ፣ እንታይ እዩ ዝፍጠር ዘሎ? እዚ ዕንዱ ግን እንታይ እዩ ዝኸውን ዘሎ? ፕሊስ፣ ኣብኡ ዘለኹም ሰባት ግን ኣብ ጎኑ ንእሽተይ ዘይተበራትዑ፣ ወይ ከዓ ኣሕዋቱ፣ ቤተሰቡ ገለ የለኹምን? ንእሽተይ ወይ ካብ ሶሻል ሚድያ ንእሽተይ እልል ኢሉ ንእሽተይ ተረጋጊዑ ይምጻእ። ኮሜንት ሰብ ብዝጸሓፈሉ ቁጽሪ ይበኪ፣ ይነብዕ፣ ይጎይ፣ ይሃድም ገለስ። ዋ፣ ብጣዕሚ ከቢድ፣ ብጣዕሚ ሕማቕ። እሞ ኸኣ እዚ ኣብ ስደት እዩ ዘሎ። ኧረ ብጣዕሚ ከቢድ። እንታይ ዝብል ኣለዎ እዛ? እንታይ ዝብል ኣለዎ? ሰብ ኣብዚ እንታይ ዝብል ኣለዎ? መን እያ ሳምሪ ትሰደለላ? ናብ ኢራን፣ ካብ ገዛ ናብ ኢራን ገብረ ካብረቲ። ናብ ገዛ፣ ካብ ገዛ ናብ ንዓዲ፣ ናበይ ከይደ፣ ኣነ ናበይ ክጠፍኣልኩም ደሊኹም? ኣይተዋጣጣ ሓወይ። ሕጂ ለይቲ ምድሪ ዳ ናበይ ውጻእ ብለካ ኣለዉ። ኮመንቲ ኦፍ። ናበይ ኮመንቲ ኦፍ ገብሮ? ናይ 2025 ከሕልፍ ኣይደልን እየ። ሕጂ ክምርዐ። ብሓፈሻ ይሕሸካ፣ ይሕሸካ ሓውና። ዋ፣ ክንደይ ግዜ ደኣ እሞ ራና እናተባሃልካ ክትፈርሕ ክትጎይ፣ ንእሽተይ ሓንቲ ትብዕ ዝበለት ጓል ተመጸትካ እሞ ተረጋግዐትካ ይሓይሽ እምበር። ዋ። ጥዑይ ሰብኣይ ተረኺበ። እንታይ ጥዑይ ሰብኣይ ተረኺበ ትብል? ጥዕይቲ ዲኺ ንስኺ ንባዕልኺ? ጥዕይቲ ሰበይቲ ዲኺ? ጥዑይ ሰብኣይ ዲኺ? ውቃዕ ዲኻ? ጥዑይ ሰብኣይ ተረኺበ ትብል? መዓላለዉ እንድያ፣ መዓላለዉ ጥዑያት። እንታይ ጥዕይቲ ዲኺ ንስኺ? ኣሕዋት፣ ዕንዱ ግን ሓደ ሓደ ግዜ ዘውፅኦም ቃላት ማለት እዩ። እንድዒ ልብኻ ስብር ዘብሉኻ ዝኾነ በቃ እንድዒ ብቻ። እስኪ ደሓን ሕዚ ኸዓ ዕንዱ ጓል 50 ዓመት ተቓጢበ እናበለና እዩ። እስኪ ካብ ኣንደበቱ ንስማዕ። ያላ ዓባይ ሰበይቲ እያ። ደጣ ገዚኣ ገርመካ ክብረት ዓባይ እያ። ሄዳ ጓል 50 ገለ መለ ተኾይና ጻዕዳ ዓበይቲ እውን ዝብለካ ኣለኹ ክብረተይ። ኩሉ ግዜ በቃ I love you ትብለኒ። ኩሉ ግዜ ስዕመኒ። ምስ ፊኒስትራ ውፅእ ኢላ በቲ ገዛ። ጻዕዳ ካብዚኣ ገዛ፣ እዚኣ ገዛ፣ እዚኣ ገዛ። እታ ገዛ እያ ዘለዋ እኳ። እዚኣ ገዛ፣ እዚኣ ገዛ ክብረተይ። ኣብ ቅድሚ ኣምላኽ ኩሉ ግዜ ስዕመኒ ተሪኣትኒ። ኣዝለኒ። ወሓፍት ጉሕፍ ኢላ ገለ ኣጋጣሚ ተተራኺብና ገለ መለ። ኣዋይ፣ የዋባቲ። ዓባይ እኳ ዋላ 50 እያ። እንታይ እሞ ነይሮም? ኖርማል፣ እንታይ ኣበሃል ፈሪሀ ገለ መለ ይኮንኩን እዚኣ። ኖርማል፣ ኣብ ቅድሚ ኣምላኽ የጃውጣ ገለ መለ ፈናዕናዕ እንተበልካ ወደደይ ማዕረ። ኣነ ግን እንተበልኳ። ወላይተ ግን ከምዚ ደቃ ገለ መለ ከይህልዋ ገለ ይፈርህ። ደቃ ገለ መለ ከይድርቡኒ። ወደደይ ማዕረ፣ እንታይ ዳ? ፈናዕናዕ ከየብሉኒ፣ ደቃ ገለ መለ። ኣጋጣሚ ገለ መለ ኣነ ገዛ ሰላትኒ፣ ገዛ እኳ ከየንየን፣ እንተ ሞትኩ። ንገዛ ተመጻ ግን ትምጻእ። ተረዲእካ ከምኡ እየ ዝብላ። ስጋብ ሕጂ ተዛረብኳ እንተለኹ ግን ኩሉ ግዜ ኣኽማት ኣለኒ። ኣብ ዝረኸብኩሉ ወይ ኣብቲ ድኳን ገለ መለ ንራኸብ፣ በዚ ክሓልፍ ከለኹ ፊኒስትራ ከፊታ ትርእየኒ። ነይ ገለ ትብለኒ። ደቃ ግን ኣለዋ። ዋላ 50 ገለ እያ። ማእሙና። ፈንጂ ከየእትውለይ ፈሪሐ ወደደይ ማዕረ። ምጥንቃቕ ዘለዎ ወደደይ ማዕረ። ምስትውዓል። ወደደይ ማዕረ። ግድን እዩ። ንሓንቲ ጉድጓድ ኢልካ፣ ን5 ደቂቕ ጉድጓድ ኢልካ ሲ ኣብ ሽግር ክትኣቱ ጽቡቕ ኣይኮነ ኩነነይ መዓረ ዛዝዋ። ከቢድ። ኣነ ግን ዝገርመኒ ሎሲ ናይ ዕንዱ እንታይ እዩ፣ እንታይ ዓይነት ዕብዳን እዩ ሒዝዎ እኒኦ እንዶ ፕሊዝ። እዋ ከምዚ ዓይነት ፍርሒ ሲ እንታይ እዩ፣ ኣብ ምንታይ እዩ፣ እንታይ ክኾን ከሎ እዩ? ወይ ከዓ እንታይ ዓይነት ናይ ኣእምሮ ፀገም ክፍጠር ከሎ እዩ ከምዚ ክኸውን ዝኽእል ሓደ ሰብኣይ? ኧረ ከቢድ እዩ ፕሊዝ። ኣሕዋቱ ተሃሊኹም ኣብኡ ምኸርዎ፣ ወይ ከዓ ካብ ሶሻል ሚድያ ንእሽተይ ይርሕቕ ይበል። ብቻ ሓደ ሓደ ዝብሎ ቃላት ግን ከቢድ እዩ ኣሕዋት። እስኪ ደሓን ሕዚ ከዓ ዴቭ ተፀሊለ እየ ገለ ይብለና ኣሎ፣ እስኪ ንስማዕ እዩ። ኣነ ተፀሊለ እየ ጋይስ፣ ጥዑይ ዝመስለኩም ነይሩ እምበር ተፀሊለ እየ። ብጣዕሚ ነዊሕ ገይረ ኣለኹ። መድሃኒት ዘይኮነ ዘለኹም ቲክቶክ ጋይስ። ያ ሸር በልዎ። ስድራይ እውን ኣለይ መለይ ክብሉኒ። ናይ ብሓቂ ስድራ ዘይብለይ ዝመስል ዘሎ ስድራ ኣለውኒ። ከም ሓዊ ዝነድድ ዘንድድ፣ ሓዊ ዘንድድ ስድራ ኣለውኒ ጋይስ። ዋይ ዝሓመመኒ ዝሓመመኒ ኣነ ዕብድ ኣነ ዕብድ። ዴቭ እኮ ኩሉ ግዜ ፀወታ ይሰኣኖን እኮ፣ ቀልዲ ፀወታ ይሰኣኖን ኩሉ ግዜ እምበር። ዝዓበደ ሰብ፣ ዝሓመመ ወይ ከዓ ዝተፀለለ ሰብ ደኣ እሞ ኣነ ፅሉል እየ ተፀሊለ እየ ዘይብል፣ ኣነ ጥዑይ ኣለኹ እኮ እዩ ዝብል። ዴቭ ሓውና ግን ከምዚ ኢሉ ምጭዋቱ ቀፂሉ ኣሎ። ብዝኾነ ግን እዚ ኩሉ ነገር ፀወታ እዩ፣ ናይ ሓቂ ከይመስለኩም እሞ ዴቭ ተፀሊሉ ከዓ ከይትብሉ ማለት እዩ ኣሕዋት። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ዝተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑ ንክብለኩም ይደሊ። ሰላም።